ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላም ጸጋን ክርስቶስ ምስ ኩልኹም እዩ። ከመይ ሓዲርኩም? ክብሪ ንእግዚኣብሔር ኣምላኽ ይኹን። እዚ ናይ መዓልቲ ቃል ካብ ንክርስቶስ ዝገልጽ ዓለም ለኻዊ ቤተ ክርስቲያን ዝልቀቕ መደብና እዩ። ኩሉ ግዜ ንግሆ ንግሆ ሳብስክራይብ፣ ላይክ እንዳገበርኩም ክመጸኩም ይኽእል እዩ፣ ኣብ ዩቱብ ማለት እዩ። ክብሪ ንእግዚኣብሔር ኣምላኽ ይኹን። ናይ ሎማዓንቲ ነዚ ቃል፣ ነዚ መዓልቲ ዝኸውን እንካፈሎ ቃል ህድእ በሉ ዝብል እዩ። እግዚኣብሔር ኣምላኽ ስሙ ይባረኽ። ሎማዓንቲ ገለ ነገር ስለ ህድኣት ክንዛረብ ኢና። መጽሓፍ ቅዱስ ኣብ መዝሙር ዳዊት ምዕራፍ 46 ጥቕሲ 10፣ "ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከል ኣህዛብ ልዕል ክብል፣ ኣብ ምድሪ ድማ ልዕል ክብል እየ። ጎይታ ሰራዊት ምሳና እዩ፣ ኣምላኽ ያዕቆብ ድማ እምባና እዩ።" የሱስ ንዘለኣለም ጎይታ እዩ። እግዚኣብሔር ባዕሉ እዩ ከምኡ ድብል ዘሎ። ንኣምላኽነተይ ከተስተውዕሉ፣ ንኣምላኽነተይ ክትርእዩ፣ ንኣምላኽነተይ ክትፈልጡ መጀመርታ ህድእ በሉ። ብኻልእ ኣዘራርባ፣ ንጎይታ ብዘይ ምህዳኦም ኣምላኽነቱ ኣብ ህይወቶም ንኸይገልጽ ገዲቦሞ ነይሮም ማለት እዩ። ኣሕዋት፣ እቲ ኣብ ውሽጥና ዘሎ ኣምላኽ ኣብ ነፍሲ ወከፍ ናይ ህይወት ጉዕዞና ናቱ ምንቅስቓስ ክንርአ ንደሊ እንተ ደኣ ኮይንና፣ ኣምላኽነቱ ብሓቂ ኣብ ላይፍና ክምስክረልና ትደልዩ እንተ ደኣ ኮንኩም፣ ናይ ግድን ኣብ ቅድሚ እግዚኣብሔር ክንሃድእ ኣለና። ብዙሕ ግዜ ካብ ዘይምህዳእና ዝተላዕለ እግዚኣብሔር ኣብ ህይወትና ክገብሮ ዝደሊ ንኸይገብሮ ክግደብ ይኽእል እዩ። ምኽንያቱ ዘይምህዳእ ኣብ ትሕቲ ስምዒት እዩ ዘንብረካ፣ ምህዳእ ልዕሊ ስምዒት እዩ ዘንብረካ። ኩሉ ግዜ ህዱኣት ሰባት ልዕሊ ስምዒት ሓሊፎም ኣብ ድምፂ ኣምላኽ ደው ናይ ምባል ዓቕሚ ኣለዎም። ዘይህዱኣት ሰባት ግን ኣብ ድምፂ ኣምላኽ ደው ናይ ምባል ዓቕሚ የብሎምን። ንምንታይ ተደኣ ኢልኩምኒ፣ ህድኣት እንተዘየለ ንናይ ስምዒትካ ደረጃ ክትሓልፎ ኣይትኽእልን ኢኻ። ኩሉ ግዜ ኣብ ስምዒት ኮይንና ንውስኖ ውሳነን ኣብ ስምዒት ኮይንና ንነብሮ ናብራን ድማ ውጽኢቱ ኣዝዩ ሓደገኛ እዩ። የሱስ ክርስቶስ ንዘለኣለም ጎይታ እዩ። ስለዚ እግዚኣብሔር ክዛረብ ከሎ ኣምላኽነተይ ክትርእዩ እንታይ ግበሩ ኢሉ? ህድእ በሉ ኢሉ። ኩሉ ሰብ ክሃድእ ኣይክእልን እዩ። መን እዩ ዝሃድእ እንድሕር ኢልኩምኒ፣ ንእግዚኣብሔር ዝኣምን ጥራሕ እዩ ዝሃድእ። ርኢኹም፣ ኣምላኽ ያዕቆብ ምሳና ኢሉ፣ እግዚኣብሔር ድማ ዕርድና ኢሉ። ካብዚ ዝተላዓለ እዮም ኣብ ቅድሚ እግዚኣብሔር ክሃድኡ ዓቕሚ ዘለዎም። ህድኣት ናይ ኣማኒ ሰብ ባህሪ እዩ። ዘይህድኣት ድማ ናይ ዘይኣማኒ ሰብ ባህሪ እዩ። ክርስትያን ክንከውን ንኽእል ኢና። ዳግም ዝተወለድና ክንከውን ንኽእል ኢና። ጎይታ ውሽጥና ዘሎ ክንከውን ንኽእል ኢና። ነገር ግን ብእምነት ንጎይታ እንዳረኣና ዘይንኸይድ እንድሕር ኮይንና ብህድኣት ክንመላለስ ኣይንኽእልን ኢና። የሱስ ክርስቶስ ንዘለኣለም ጎይታ እዩ። ሓደ ምስጢር ክነግረኩም፣ ንኹነታቶም ዝርእዩ ህዱኣት ኣይኮኑን፣ ንውሽጦም ዝርእዩ ህዱኣት እዮም። ርኢኩም፣ ህድኣት ኣብ ውሽጥና ክንነብር፣ ህድኣት ብመንፈስ ክንመላለስ፣ ህድኣት ኣብ ናይ እግዚኣብሔር ሓሳብ ደው ክንብል እቲ ዝዓበየ ተራ ዝጻወት ምህዳእና እዩ። ብዙሕ ግዜ ህድኣት ኣብ ዘይብሉ ዝውሰኑ ውሳኔታት ካብ ስጋ እዮም። ህድኣት ኣብ ዘለዎ ዝውሰኑ ውሳኔታት ግን ካብ መንፈስ እዮም። የሱስ ንዘለኣለም ጎይታ እዩ። ህድኣት ማለት ኣሕዋተይ ንፍቓድካን ንስምዒትካን ሰጊርካ ንፍቓዱ ክትጽበ ከለኻ እዩ። ህድኣት ማለት ኣብቲ ዘናውጸካ ግዜ ስጋኻ ብዙሕ ነገር ግበር እንዳበለካ፣ ነገር ግን እሱ ግበር ክሳዕ ዝብለኒ ክጽበ እየ ምባል ማለት እዩ። ኢየሱስ ንዘለኣለም ጎይታ እዩ። ሓደ ግዜ ህዝቢ እስራኤል ሒዝዎም እንዳወፀ ከሎ ሙሴ ሓደ ነገር ኣጋጢሙ። ብዛዕባኡ ቁሩብ ከርእየኩም። ኣብ ዘጸኣት ምዕራፍ 14 ሙሴ ንህዝቢ እስራኤል ሒዝዎም ካብ ግብፂ ምስ ወፀ፣ ካብ ግብፂ ሒዝዎም ክወፁ ከሎ ናይ እግዚኣብሔር ኢድ ብዝተፈላለየ መንገዲ ሪኦማ እዮም። ነገር ግን ኣብ ሓደ ስፍራ ምስ በጽሑ፣ ኣብ ጥቓ ባሕሪ ኤርትራ ምስ በጽሑ፣ ንቕድሚት ንኸይከዱ ባሕሪ ኤርትራ ከልኪልዎም፣ ንድሕሪት ንኸይምለሱ ድማ እቲ ንነዊሕ ዓመታት ዝገዝኦም ሰራዊት ግብፂ ብነድሪ ከጥፍኦም መጽእ ነይሩ። እዞም ሰባት እዚኦም ኣብ መንጎ ክልተ ነገር እዮም ተቐርቂሮም። ብድሕሪት ከቢድ ነገር ኣሎ፣ ብቕድሚት ከቢድ ነገር ኣሎ። ምናልባሽ ኣብ ከምዚ ዓይነት ሃዋህው ዘለኹም ሰባት ክትህልዉ ትኽእሉ ኢኹም። ብኹሉ ነገር ዘለኹሞ ኩነታት፣ ሕጂ ዘለኹሞ ምንም መውፅኢ ዘይብሉ ክኸውን ይኽእል እዩ፣ ብኣእምሮኹም ማለት እዩ። ሓደ ግዜ ኣብ ህይወትና ንኣትዎም ጎደናታት መውፅኢ ዘለዎም ኮይኑ ዘይስምዐና ግዜታት ክህልዉ ይኽእሉ ኾኑ። ነገር ግን ኣብዚ ግዜ እዚ ምህዳእ የድልየና። ኢየሱስ ጎይታ እዩ። ህዝቢ እስራኤልን ሙሴን ዘገርም ፍልልይ ኣብ ክልቲኦም ክንርኢ ኢና። እቲ ዘገርመኩም እቲ ፍልልይ ኣብ ሙሴን ኣብ ህዝቢ እስራኤልን እዩ ደኣ ነይሩ ፍልልይ እምበር፣ ኣብ ኩነታት ግን ንኽልቲኦም ሓደ ዓይነት ኩነታት እዩ ገጢምዎም። ፍልልይ ግን ሙሴ ህዱእ እዩ ነይሩ፣ ህዝቢ እስራኤል ግን ርቡሻት እዮም ነይሮም። ርቡሻት ምንባሮም ድማ እንታይ ገይሮም ክንርእዮም ኢና። ኣብ ዘጸኣት ምዕራፍ 14 ካብ 9 ከንብበልኩም እየ። ግብፃውያን ድማ ኩሎም ኣፍራስ ፈርዖን፣ ሰረገላታቱን ፈረሰኛታቱን ኩሎም ሰራዊቱን ደድሕሪኦም ገስጊሶም ኣብ ጥቓ ባሕሪ ኣብ ፒሃሂሮት ኣብ መንጽር በዓል ጸፎን ሰፊሮም ከለዉ ኣርከብዎም። ፈርዖን ምስ ቀረበ ደቂ እስራኤል ኣዒንቶም ኣልዓሉ፣ እንሆ ኸኣ ግብፃውያን ደድሕሪኦም ገስገሱ። ደቂ እስራኤል ድማ ኣዝዮም ፈርሁ፣ ናብ እግዚኣብሔር ከኣ ተማህለሉ። ንሙሴ ድማ፣ "ናብዚ በረኻ ክንመውት ዝወሰድካናስ ኣብ ግብፂ ዶ መቓብር ኣይነበረን? ኣብ ግብፂ ዘውጻእካናስ ንምንታይ እዚ ገበርካና? እቲ ካብ ግብፂ ዝለመናካ ኸ እዚ ነገር እዚ ዶ ኣይኮነን? ኣብ በረኻ ካብ እንመውት ንግብፃውያን ከነገልግል ይሕሸና እሞ ንግብፃውያን ንገዛኣዮም ሕደገና ዶ ኣይበልናን?" በልዎ። ሽዑ ሙሴ ነቶም ህዝቢ፣ "ኣይትፍርሁ፣ ደው በሉ፣ እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ግብፃውያን ደጊምኩም መሊስኩም ንዘለኣለም ኣይትርእይዎምን። እግዚኣብሔር ክዋግአልኩም እዩ እሞ ህድኡ" በሎም። ሉክ ኣሕዋት፣ ሙሴ ኣምላኽ እንታይ ከም ዝገብር ኣይፈለጠን። ነገር ግን ኣብ ቅድሚ እግዚኣብሔር ብምህድኡ እግዚኣብሔር ንህዝቡ ከም ዘምልጦ ግን ይፈልጥ ነይሩ። እቲ ህዝቢ እቲ መጀመርታ ናብ እግዚኣብሔር ተማህሊሉ እዩ። ምምህላል ናይቲ ህዝቢ ግን ኣብ ህድኣት ስለ ዘይነበረ እንደገና ኸኣ ናብ ምጉርምራም ተመሊሱ። ናብ ኣምላኽ እንዳተማህለለ ተመሊሱ ድማ ነቲ ዝምህለሎ ዝነበረ ምህለላ ብቓል ኣፉ የፍርሶ ነይሩ። ኣብ ቅድሚ ሙሴ ብዙሕ ዘየድሊ ቃል ይዛረብ ነይሩ። ርኢኹም፣ ናይ ገለገለ ሰብ ጸሎት ኣየድምዕን እዩ። ንምንታይ ዘየድምዕ እንድሕር ኢልኩሙኒ፣ ኣብ ህድኣት ኮይኖም ስለ ዘይጽልይዎ፣ እቲ ዝጽልይዎ ጸሎት ባዕሎም እንደገና ተመሊሶም የፍርስዎ እዮም። ንእግዚኣብሔር ሕለፍ ይብልዎ፣ ንእግዚኣብሔር መልስ ይብልዎ። ተመሊሶም ድማ ኣብ ህድኣት ስለ ዘየለዉ፣ ከምቲ ህዝቢ እስራኤል ዝገብርዎ ዘለዉ ናተይ ነገር እንዳበሉ ኸኣ የማርሩ። ሙሴ ናይ ኣምላኽ ሰብ ግን እቲ መንገዲ ይርእይዎም፣ ስምዑ ኢልዎም። እዚ ሕጂ ትርእይዎ ዘለኹም ከቢድ ኩነታት ደጊምኩም ከይትርእይዎ ትደልዩ እንድሕር ኮንኩም መጀመርታ ህድኡ። ሎሚ መልእኽቲ ኣለኒ። ትሓልፍዎ ዘለኹም ጉዳይ፣ ትሓልፍዎ ዘለኹም ኩነታት ደጊምኩም ከይትርእይዎ ትደልዩ እንድሕር ኮንኩም፣ ሓይሊ ኣምላኽ ክግለጽ ትደልዩ እንድሕር ኮንኩም፣ እቲ መልሲ ኣብ ቅድሚ እግዚኣብሔር ህድኡ። ንእግዚኣብሔር ብምእማን ህድኡ። ድሕሪኡ ግን ርግጸኛታት ኩኑ፣ እዚ ትርእይዎ ዘለኹም ደጊምኩም ኣይትርእይዎን ኢኹም። ስለዚ ሙሴ፣ እዞም ትርእይዎም ዘለኹም ሰራዊት ደጊምኩም ኣይክትርእይዎምን ኢኹም። ንስኹም ግን እንታይ ግበሩ? ህድኡ። ሃሌሉያ። ስለዚ መልሲ ዝዘለኻዮ ጉዳይ፣ መልሲ ዝዘለኽዮ ኩነታት ኣብ ቅድሚ እግዚኣብሔር ምህዳእ ጥራሕ እዩ። ኣብ ቅድሚ ኣምላኽ ህድኡ፣ ኣምላኽ ሰማይ ድማ ኣምላኽነቱ ክገልጽ እዩ። ሻሎም።